መጽሓፈ መክብብ ምዕራፍ 1 እዚ ኣብ ኢየሩሳሌም ነጊሱ ናይ ዝነበረ ሰባኺ ወዲ ዳዊት ቃል እዩ። እቲ ሰባኺ ኸንቱ ናይ ከንቱ ኸንቱ እዩ፣ ኩሉ ከንቱ እዩ ይብል። ሰብ ካብ ኣብ ትሕቲ ፀሓይ ዝጽዕረሉ ኩሉ ጻዕሪ ረብሕኡ እንታይ እዩ? ትውልዲ ይኸይድ ትውልዲ ኸዓ ይመጽእ፣ ምድሪ ግና ንዘለዓለም ትነብር። ፀሓይ ትበርቕ ፀሓይ ትዓርብ፣ ናብቲ ዝበረቐትሉ ቦታ ኽትምለስ እውን ትቕልጥፍ። ንፋስ ናብ ደቡብ ኣቢሉ ይነፍስ፣ ዘይሩ ኸዓ ንሰሜን ኣቢሉ ይነፍስ። ዘይሩ ኸዓ መሊሱ ኽጅምር ናብ ቦትኡ ይምለስ። ኩሉ ኣፍላግ ናብ ባሕሪ ይውሕዝ፣ ባሕሪ ግና ኣይመልእን። መሊሱ ኽጅምር ከዓ እቲ ማይ ናብቲ ምውሓዝ ዝጀመረሉ ኣፍላግ ይምለስ። ኩሉ ነገር መድከሚ እዩ፣ ሰብ ብቓል ክገልጾ ኣይኽእልን። ዓይኒ ብምርኣይ ኣይትጸግብን፣ እዝንውን ብምስማዕ ኣይትመልእን። እቲ ዝኾነ ነገር ንሱ መሊሱ ይኸውን፣ እቲ ቅድም ዝተገበረ ኸዓ ሕዚ መሊሱ ይግበር። ኣብ ትሕቲ ፀሓይ ሓድሽ ነገር የለን። ሰብ እንሆ እዚ ነገር እዙይ ሓድሽ እዩ ኽብል ዶ ይኽእል? ንሱ በቶም ኣብ ቅድሜና ዝነበሩ ዘመናት ተገይሩ እዩ። ነቲ ቀደም ዝነበረ ነገራት ዝዝክሮ የብሉን። ነቲ ካብ ሕዚ እንድሓር ዝኾነ ኸዓ እቶም ድሓር ዝመጹ ኣይዝክርዎን እዮም። ኣነ ሰባኺ ኣብ ኢየሩሳሌም ኣብ ልዕሊ እስራኤል ንጉስ ነበርኩ። ኣብ ትሕቲ ሰማይ ንዝግበር ኩሉ ብጥበብ ክምርምርን ከጽንዕን ልበይ ኣትጋህኩ። እዙይ ከዓ ደቂ ሰብ ክደኽሙሉ እግዚኣብሔር ዝሃቦም ከንቱ ጻዕሪ እዩ። ትሕቲ ፀሓይ ዝግበር ኩሉ ተግባር ረኣኹ፣ እንሆ ኸዓ ኩሉ ከንቱ እዩ፣ ንንፋስ እውን ከም ምኽታል እዩ። ቀይናን ክቕንዕ ኣይኽእልን፣ ዝጐደለውን ክቝጸር ኣይኽእልን። ኣነ ብልበይ እንሆ ሕልፊ እቶም ቅድመይ ኣብ ኢየሩሳሌም ዝነበሩ ጥበብ ኣብዚሐ ወሰክኹ፣ ልበይ እውን ብዙሕ ጥበብን ፍልጠትን ተመልከተ ኢለ ሓሰብኩ። ንጥበብ ክፈልጣ ንዕብዳንን ንዕሽነትን ከስተብህለለን ኢለ ልበይ ወፈኹ። እዙይ እውን ንንፋስ ከም ምኽታል ምዃኑ ኣስተውዐልኩ። ብዙሕ ጥበብ ኣብ ዘለዎ ኣብኡ ብዙሕ ትካዘ ኣሎ፣ ፍልጠት ዝውስኽ ድማ ሓዘን ይውስኽ። መጽሓፈ መክብብ ምዕራፍ 2 ኣነ ብልበይ ነዓ ብደስታ ክፍትነካ እየ፣ ሰናይ ዝኾነ ኸዓ ጣዓም በልኩ። ግና እንሆ እዙይ እውን ከንቱ ነበረ። ንሰሓቕ ዕቡድ ኢኻ በልክዎ፣ ንደስታ ኸዓ እንታይ ትጠቅም በልክዎ። ኣነ ብልበይ ደቂ ሰብ ብዘመን ሕይወቶም ኣብ ትሕቲ ፀሓይ ክገብርዋ እትግባእ ሰናይ ነገር እንታይ ከም ዝኾነት ክሳዕ ዝርኢ ልበይ ብጥበብ እናመርሐኒ፣ ንሰብነተይ ብወይኒ ክሐጕሶ ንዕሽነተይ እውን ንምሓዝ ብልበይ መርመርኩ። ዓበይቲ ስራሕቲ ሰራሕኹ፣ ኣባይቲ እውን ሰራሕኹ፣ ኣታኽልቲ ወይኒ እውን ተኸልኹ፣ ኣታኽልትን ገነትን ንኣይ ገበርኩ። በብዓይነቱ ፍረታት ዘፍሪ ኣእዋም ከዓ ኣብ ውሽጦም ተኸልኹ። ነቶም ኣብ ዱር ዝተተኸሉ ኣእዋም ምእንቲ ኽሰቲሉ ዒላ ገበርኩ። ኣወዳትን ኣጓላትን ባሮት ዓደግኩ፣ ኣብ ቤተይ ዝተወለዱ ባሮት እውን ነበሩኒ። ካብ ናይቶም ቅድመይ ኣብ ኢየሩሳሌም ዝነበሩ ኹሎም ዝበዝሓ ኸብትን ጠለበጊዕን ድማ ነበራኒ። ብሩርን ወርቅን ዝኸበረ ናይ ነገሥታት ኣውራጃታትን መዛግብን ኣከብኩ። ዝደርፉለይ ሰብኡትን ኣንስትን ነበሩኒ። ንሰብ ደስ ክብልኦ ዝኽእላ ብዙሓት ኣንስቲ ኸዓ ኣከብኩ። በዚ ኸምዚ ኸዓ ሕልፊ ኹሎም እቶም ቅድመይ ኣብ ኢየሩሳሌም ዝነበሩ ዝዓበኹ ኾንኩ። ጥበበይ እውን ምሳይ ጸንዐት። ናዒንተይ ኩሉ ዝበሃግኦ ኣይከልከልክዎንን። ልበይ ብኹሉ ድኻመይ ይሕጐስ ነበረ እሞ ንልበይ ካብ ሓጐስ ኣየርሐቅክዎን። ዓስቢ ኹሉ እቲ ጻዕደይ ከዓ እዙይ ኮነ። ሽዑ ነቲ ኹሉ ኢደይ ዝሰርሐቶ ስራሐይ ነቲ ዝደኸም ኹሉ ድኻመይ ተመልከትኩ። እንሆ ኸዓ ኹሉ ከንቱ፣ ንንፋስ እውን ከም ምኽታል ነበረ። ኣብ ትሕቲ ፀሓይ ድማ ረብሓ የለን። ድሕሪ ንጉስ ዝመጽእ ሰብ ከምቶም ቅድሚኡ ዝነበሩ ዝገብርዎ እንተዘይኮይኑ እንታይ ይገብር? ስለዚ ኣነ እውን ጥበብን ዕብዳንን ዕሽነትን እንታይ ምዃኑ ንምፍላጥ ካስተንትን ጀመርኩ።
ሽዑ ከምቲ ብርሃን ካብ ጸልማት ዝበልጽ ጥበብ ካብ ድንቁርና ከም ትበልጽ ረአኹ። ዓይኒ መስተውዓሊ ኣብ ርእሱ እዩ፣ ዓሻ ግና ኣብ ጸልማት ይመላለስ። ግና ንኹሎም ፍጻሜኦም ሓደ ከም ዝኾነ ኣስተብሃልኩ። ኣነ እውን ብልበይ ንምንታይ የመና ጠቢብ ኮንኩ፣ ከምቲ ንዓሻ ዝበጽሖ ንኣይ እውን ክበጽሐኒ እዩ ኢለ ሓሰብኩ። ሽዑ ብልበይ እዚ እውን ከንቱ እዩ በልኩ። በተን ዝመጻ መዓልቲታት ኩሉ ክርሳዕ እዩ እሞ ነቲ ጥበበኛ ኾነ ነቲ ዓሻ ናይ ዘለዓለም መዘከርታ ኣይረክብን። ኣየ ለባም ምስ ዓሻ ኸመይ ይመውት? ኣብ ትሕቲ ፀሓይ ዝግበር ኩሉ ስለ ዝኸበደኒ ሕይወት ጸላእኹ። ኩሉ ከንቱ እዩ፣ ንንፋስ እውን ከም ምኽታል እዩ። ነቲ ብድሕረይ ዝመጽእ ሰብ ክሓድገሉ እየ እሞ ነቲ ኣብ ትሕቲ ፀሓይ ዝደኸምኩሉ ኩሉ ስራሕ ጸላእኽዎ። ንሱ ለባም ክኸውን ወይ ዓሻ መን ይፈልጥ? ምስ ናይዚ ግና ነቲ ኣብ ትሕቲ ፀሓይ ጥበበኛ ኮይነ ዝፀዓር ኩሉ ስራሐይ ንሱ እዩ ዝጉይተተሉ። እዚ እውን ከንቱ እዩ። ስለዚ ምልስ ኢለ ብዛዕባ እቲ ኣብ ትሕቲ ፀሓይ ዝፀዓር ኩሉ ጻዕረይ ንልበይ ተስፋ ኣቑረጽኽዎ። እንሆ ብጥበብን ብፍልጠትን ብብልሓትን ዝፀዓረ ሰብ ንዘይደኸመሉ ሰብ እዩ ዘውርሶ እሞ እዚ እውን ከንቱን ዓብዪ ወጽዓን እዩ። ሰብ በቲ ኣብ ትሕቲ ፀሓይ ዝፀዓሮን ዝደኸሞን እንታይ እዩ ረብሕኡ? ኩሉ ዘመኑ ሓዘን ጻዕርን ትካዘን እዩ። ለይቲ እኳ ብልቡ ኣይድቅስን። እዚ እውን ከንቱ እዩ። ንሰብ ካብ ዝብላዕን ካብ ዝስተን ካብቲ ብጻዕሩ ምሕጓስን ዝሓሸ ካልእ ነገር የብሉን። እዚ እውን ካብ ኢድ እግዚኣብሔር ከም ዝወሃብ ረአኹ። ብዘይናቱ ፍቓድ ዝበልዕ ተሓጒሱ እውን ንምቾት ዝጠዓመ መን እዩ? እግዚኣብሔር ነቲ ዘሐጉሶ ሰብ ጥበብን ፍልጠትን ሓጎስን ይህቦ። ንሓጥእ ግና ነቲ ንእግዚኣብሔር ዘሐጉስ ሰብ ምእንቲ ክህቦስ ክእክብን ከደልብን ከም ዝጽዕር ይገብሮ። እዚ እውን ከንቱ እዩ፣ ንንፋስ እውን ከም ምኽታል እዩ። መጽሓፈ መክብብ ምዕራፍ 3 ንኹሉ ግዜ ኣለዎ። ኣብ ትሕቲ ሰማይ ንዘሎ ኩሉ ኸዓ ግዜ ኣለዎ። ንምውላድ ግዜ ኣለዎ፣ ንምማት እውን ግዜ ኣለዎ። ንምትካል ግዜ ኣለዎ፣ ዝተተኸለ ንምንቃል እውን ግዜ ኣለዎ። ንምቕታል ግዜ ኣለዎ፣ ንምድሓን ግዜ ኣለዎ። ንምፍራስ ግዜ ኣለዎ፣ ንምስራሕ እውን ግዜ ኣለዎ። ንብኽያት ግዜ ኣለዎ፣ ንስሓቕ እውን ግዜ ኣለዎ። ንሓዘን ግዜ ኣለዎ፣ ንጐይላ እውን ግዜ ኣለዎ። እምኒ ንምድርባይ ግዜ ኣለዎ፣ እምኒ ንምእካብ እውን ግዜ ኣለዎ። ንምትሕቑቓፍ ግዜ ኣለዎ፣ ንምፍልላይ እውን ግዜ ኣለዎ። ንምድላይ ግዜ ኣለዎ፣ ንምጥፋእ እውን ግዜ ኣለዎ። ንምእካብ ግዜ ኣለዎ፣ ንምድርባይ እውን ግዜ ኣለዎ። ንምቕዳድ ግዜ ኣለዎ፣ ንምስፋይ ግዜ ኣለዎ። ስቕ ንምባል ግዜ ኣለዎ፣ ንምዝራብ ግዜ ኣለዎ። ንምፍታው ግዜ ኣለዎ፣ ንምጽላእ ግዜ ኣለዎ። ንውግእ ግዜ ኣለዎ፣ ንሰላም እውን ግዜ ኣለዎ። ንዝሰርሕ ሰብ ሓስቢ ድኻሙ እንታይ እዩ? እግዚኣብሔር ንደቂ ሰብ ምእንቲ ክጽዕሩ ዝሃቦም ስራሕ ረአኹ። ንኹሉ ብእዋኑ ጽቡቕ ገይሩ ሰርሖ። እግዚኣብሔር ነቲ ካብ መጀመርታ ክሳዕ መወዳእታ ዝገበሮ ግብሪ ሰብ መርሚሩ ከይረኽቦ ዘለዓለማዊነት ኣብ ልዕሊ ሰብ ኣሕደረ። ስለዚ ሰብ ብሕይወት እንተሎ ካብ ምሕጓስን ሰናይ ካብ ምግባርን ዝሓሸ ሰናይ ነገር ከም ዘየለ ፈለጥኩ። እምበኣር ኩሉ ሰብ ክበልዕን ክሰትን ብኹሉ ፍረ ጻዕሩ ክሕጐስን እዚ እውን ውህብቶ እግዚኣብሔር እዩ። ኩሉ እግዚኣብሔር ዝገበሮ ንዘለዓለም ከም ዝነብር እፈልጥ እየ። ክውሰኾ ኾነ ክንከዮ ኣይከኣልን እዩ። እግዚኣብሔር ከዓ ሰባት ኣብ ቅድሚኡ ምእንቲ ክፈርሑ ከምዚ ገበሮ። እቲ ሕዚ ዘሎ ቅድም ዝነበረ እዩ፣ እቲ ዝኸውን ዘሎ እውን ቀደም ዝኾነ እዩ። እግዚኣብሔር ነቲ ዝሓለፈ መመሊሱ ክኸውን ይደልዮ። ኣነ እውን ኣብ ትሕቲ ፀሓይ ክንዲ ፍትሒ ክፍኣት ክንዲ ጽድቂ እውን ክፍኣት ከም ዘሎ ረአኹ።
ኣነ ብልበይ ኩሉ ነገርን ኩሉ ተግባርን ገግዚኡ ኣለዎ እሞ እግዚኣብሔር ነቲ ጻድቅን ነቲ ክፉእን ክፈርዶም እዩ በልኩ። ኣነ እውን ብልበይ ደቂ ሰባት ከም እንስሳ ምዃኖም ምእንቲ ክሪኡ እግዚኣብሔር ይፍትኖም እዩ በልኩ። ዕድል ደቂ ሰብን እንስሳን ሓደ እዩ፣ ብጽሒቶም እውን መዓረ እዩ። እቲ ሓደ ከም ዝመውት እቲ ኻሊእ እውን ይመውት። ናይ ኩሎም እስትንፋስ ሓደ እዩ፣ ኩሉ ኸንቱ እዩ እሞ ሰብ ካብ እንስሳ ኣይበልጽን። ኩሉ ናብ ሓደ ስፍራ ይኸይድ። ኩሎም ካብ መሬት እዮም ተፈጢሮም፣ ናብ መሬት ከዓ ይምለሱ። ነፍሲ ደቂ ሰብ ንላዕሊ ከም እትድይብ ነፍሲ እንስሳ ከዓ ናብ ትሕቲ ምድሪ ከም እትወርድ ዝፈልጥ መን እዩ? ዕድሉ እዚ እዩ እሞ ሰብ ብፍረ ጻዕሩ እንትርፊ ምሕጓስ ካልእ ዝሓሸ ከም ዘየለ ኣስተውዓልኩ። ብድሕሪኡ እንታይ ከም ዝኸውን ተመሊሱ ምእንቲ ክርኢ ከምጽኦ ዝኽእል መን ኣሎ? መጽሓፈ መክብብ ምዕራፍ 4 መሊሰ ኸዓ ነቲ ኣብ ትሕቲ ፀሓይ ዝግበር ኩሉ ግፍዒ ተመልከትኩ። እንሆ ንብዓት እቶም ጉፉዓት ረኣኹ፣ ዘጽናዕንዖም እውን ኣይነበረን። ኣብ ኢድ እቶም ገፋዕቶም ሓይሊ ነበረ፣ ንኣኣቶም ግና ዘጽናዕንዖም ኣይነበረን። ስለዚ ኣነ ካብቶም ክሳዕ ሎሚ ብህይወት ዘለዉ ነቶም ቀደም ዝሞቱ ኣመስገንኩ። ካብ ክልቲኦም ግና እቲ ገና ዘይተወለደ ኣብ ትሕቲ ፀሓይ ዝግበር ግፍዒ ዘይረኣየ ኣብሊጹ ይሓይሽ። ኩሉ ጻዕርን ኩሉ ምስላጥን ስራሕ ከዓ ንሰብ ኣብ ብጻዩ ቅንኢ ከም ዘተስእ ረኣኹ። እዚ ከዓ ኸንቱ እዩ፣ ንንፋስ እውን ከም ምኽታል እዩ። ዓሻ ኣእዳዉ ጠሚሩ ይቕመጥ፣ ንገዛ ስጉኡ ይበልዕ። ግና ክልተ ኢድ ሙሉእ ሕፍኒ ክትረክብ ኢልካ ካብ ምጽዓርን ደድሕሪ ንፋስ ካብ ሙጋየንሲ ሓንቲ ኢድ ሙሉእ ሕፍኒ ምስ ዕረፍቲ ይሓይሽ። ተመሊሰ ድማ ኣብ ትሕቲ ፀሓይ ከንቱ ነገር ረኣኹ። ካልኣይ ዘይብሉ በይኑ ዝነብር ሰብ ኣሎ። ውሉድ ኮነ ሓው የብሉን፣ ንጻዕሩ ግና ወሰን የብሉን። ኣዒንቱ ኸዓ በቲ ሃብቱ ኣይጸግባን። ንነፍሰይ ጽቡቕ እናኸላእኹስ ዝደኽሞ ንመን እዩ? እዙይ እውን ከንቱን ሕማቕ ጻዕርን እዩ። ብጻዕሮም ጽቡቕ ረብሓ ክረኽቡ ስለ ዝኽእሉ ካብ ሓደስ ክልተ ምዃን ይሓይሽ። ሓደ ካብኣቶም እንተወደቐ እቲ ሓደ ኸተንስኦ ይኽእል። ሓደ በይኑ እንተኾይኑ ግና እንተወደቐ ዘተንስኦ የብሉን እሞ ወይለኡ። ከምኡ ኸዓ ክልቲኦም ብሓደ እንተደቀሱ ይማወቑ። ሓደ በይኑ እንተደቀሰ ግና ከመይ ኢሉ ይመውቕ? እቲ ሓደ ነቲ ሓደ እንተኣስነፎ ክልተ ግና ይቃወምዎ ይኽእሉ እዮም። ብሰለስተ ዝተገምደ ገመድ ቀልጢፉ ኣይብተኸን እዩ። ካብ ምኽሪ ዘይቕበል ኣረጊትን ዓሻን ንጉስ ድኻን ለባምን መንእሰይ ይሓይሽ። እቲ መንእሰይ ካብ ቤት ማእሰርቲ ወፂኡ ወይ ኣብ ውሽጢ ግዝኣቱ ብድኽነት ተወሊዱ ክነግስ ይኽእል። ኣነ እቶም ኣብ ትሕቲ ፀሓይ ዝመላለሱ ኹሎም ህያዋን ምስቲ ኽንድኡ ክቀውም ዝተመደበ ኻልእ ጎበዝ ኮይኖም ረኣኽዎም። እቲ ንሱ ዝመርሖ ዝነበረ ህዝቢ መወዳእታ ኣይነበሮን። እቶም ብድሕሪኡ ዝመጹ ግና ብእኡ ኣይሕጐሱን። እዚ እውን ከንቱ እዩ፣ ንንፋስ ከም ምኽታል ከዓ እዩ። መጽሓፈ መክብብ ምዕራፍ 5 ናብ ቤት እግዚኣብሔር እንትትኣቱ እግርኻ ሓሉ። ክፉእ ከም ዝገብሩ ኣይፍለጡን እዮም እሞ ካብ መስዋዕቲ ሰነፋት ክትሰምዕ ምቅራብ ይሓይሽ። ብኣፍኻ ኣይትቐልጥፍ፣ ኣብ ቅድሚ እግዚኣብሔር እውን ንምዝራብ ኣይትሸኩል። ኣምላኽ ኣብ ሰማይ ንስኻ ኣብ ምድሪ ኢኻ እሞ ቃላትኻ ውሕድ ይኹን። ብበዝሒ ስራሕ ሕልሚ ይርአ፣ ከምኡ እውን ድምፂ ሰነፍ ብበዝሒ ቃላት ይስማዕ። ንእግዚኣብሔር እንተተመጻባዕኻ ንምፍጻሙ ኣይትደንጊ። ብዓያሹ ደስ ኣይብሎን እዩ እሞ ነቲ ዝተመጻባዕኻዮ ፈጽሞ። ንዘይትፍጽሞ ካብ ምምጽባዕ ዘይምምጽባዕ ይሓይሽ። ንስጋኻ ብኃጢአት ከየስሕቶ ንኣፍካ ሓርነት ኣይትሃቦ። ኣብ ቅድሚ መልኣኽ እውን ስሕተት ነይሩ ኣይትበል። ስለምንታይኸ እግዚኣብሔር ብቃልካ ክቖጣዕን ንግብሪ ኣእዳውኻ ከጥፍኦን እትደሊ? ብዙሕ ሕልምን ብዙሕ ቃላትን ኣብ ዘለዎ ኣብኡ
ብዙሕ ከንቱ ነገር ኣሎ። ንስኻ ግና ንእግዚአብሔር ፍራሕ። ንሓደ ሹም ካብኡ ልዕል ዝበለ ዝምልከቶ ኣሎ። ካብኣቶም ከዓ ልዕል ዝበለ ንኹሎም ዝምልከቶም ኣሎ። ድኻ እንትጥቃዕ ኣብ ሓደ ሃገር ከዓ ስርድን ጽድቅን ክጠፍእ እንተሪኢኻ ኣይትገረም። ንኹሉ ዝጠቅም ግና ንጉስ እታ ሃገር ማሕረስ ዝፈቱ እንተኾይኑ እዩ። ገንዘብ ዝፈቱ ገንዘብ ኣይጸግብን፣ ሃብቲ ዝፈቱ ከዓ ትርፊ ኣይጸግብን። እዚ እውን ከንቱ እዩ። ጥሪት እንተበዝሐ በላዕቱ ይበዝሑ። ንዘጥረዮ ደኣ ብዒንቱ ምርኣይ እንተዘይኾይኑ እንታይ ይጠቕሞ? እቲ ሰራሕተኛ ብዙሕ ወይ ውሕድ በሊዑ ጥዑም ድቃስ ይድቅስ። ንሃብታም ግና ጽጋቡ ኣየደቅሶን። ኣብ ትሕቲ ፀሓይ ዘሕዝን ክፉእ ነገር ረኣኹ። ንጉድኣት መጥረይኡ ዝተዓቖረ ሃብቲ እዩ። እዚ ሃብቲ እዚ ብድንገት ይጠፍእ። ውሉድ እንተወለደ ከዓ እቲ ወዱ ጥራሕ ኢዱ ይተርፍ። ከምቲ ካብ ማህፀን ወላዲቱ ጥርሑ ዝውለድ ከምኡ ከዓ ከም ዝመጽኦ ይምለስ። ካብቲ ዝፀዓረሉ እውን ሓንቲ እኳ ብኢዱ ኣይማልአን። እዚ እውን ዘሕዝን ክፉእ ነገር እዩ። ከም ዝመጸ ከምኡ ይኸይድ። ድኻሙ ንንፋስ ካብ ኮነ ረብሕኡ እንታይ እዩ? ኩሉ ዘመኑ ዘሕልፎ ብጓህን ብጸልማትን ብሓዘንን ብመከራን ብሕማምን ብኹራን እዩ። ኣነ ዘስተብህልክዎ ሰናይን ግቡእን ነገር ሰብ በቲ እግዚኣብሔር ዝሃቦ ሓጺር መዋዕል ህይወቱ ክበልዕን ክሰትን በቲ ኣብ ትሕቲ ፀሓይ ዝፀዓረሉ ፍረ ጻምኡ ደስ ክብሎን እዩ። እዚ ዕድል እዚ ከዓ ግደኡ እዩ። እግዚኣብሔር ንኹሉ ሰብ ሃብትን ጥሪትን መሃቡ ካብኡ ክበልዕን ግድኡ ክወስድን ብጻዕሪ እውን ምእንቲ ክሕጐስን ስለ ዝፈቐደሉ እዩ። እዚ ከዓ ውህብቶ እግዚኣብሔር እዩ። እግዚኣብሔር ናይ ልቡ ሓጐስ ስለ ዝሃቦ መዋዕል ህይወተይ ሓጸርቲ እየን ኢሉ ኣይሓስብን እዩ። መጽሓፈ መክብብ ምዕራፍ 6 ኣብ ትሕቲ ፀሓይ ዝረኣኽዎ ክፉእ ነገር ኣሎ። ንሱ እውን ኣብ ልዕሊ ሰብ የመና ዝኸበደ እዩ። እግዚኣብሔር ንሰብ ሃብትን ጥሪትን ክብርን ሃቦ። ካብቲ ኩሉ ዝደልዮ ንነፍሱ ሓንቲ እኳ ኣይጐደሎን። ግና ካልእ ሰብ ይበልዖ እምበር ካብኡ ክበልዕ እግዚኣብሔር ስልጣን ኣይሃቦን። እዚ ከዓ ኸንቱን ዝኸፍአ ጉድኣትን እዩ። ሰብ 100 ቆልዑ እንተዝወልድ ብዙሕ ዓመታት ብህይወት እንተዝነብር መዓልትታት ዕድሚኡ እውን እንተዝበዝሕ ግና ነፍሱ ብሰናይ ነገር እንተዘይጸገበት ብቑዕ ቐብሪ እውን እንተዘይረኸበት ካብኡስ ቁላዕ ይሓይሽ እብል ኣለኹ። ብኸንቱ ይመጽእ ብጸልማት እውን ይኸይድ እዩ እሞ ስሙ ብጸልማት ይኽወል። ንፀሓይ ኣይረኣያን ዝኾነ ነገር እውን ኣይፈለጠን። ካብቲ ነዚ ዝበለጸ ዕረፍቲ ኣለዎ። 1000 ዓመት 2,000 ብህይወት እንተዝነብር ግና ሰናይ ነገር እንተዘይረኣየ ኩሎም ናብ ሓደ ቦታ ዝኸድዶ ኣይኮኑን? ኩሉ ድኻም ሰብ ንኣፉ እዩ፣ ነፍሱ ግና ኣይትጸግብን። ካብ ዓሻ ንለባም ሕልፉ እንታይ እዩ? ኣብ ቅድሚ ህያዋን ምኽያድ ንዝፈልጥ ድኻኸ ረብሕኡ እንታይ እዩ? ብዓይኒ ምርኣይ ብነፍሲ ካብ ምቕብዝባዝ ይሓይሽ። እዚ እውን ከንቱ እዩ፣ ንፋስ ከም ምኽታል እዩ። ነቲ ዝኾነ ኩሉ ኣቐዲሙ ስም ወፂኡሉ እዩ። ሰብ ከም ዝኾነ እውን ተፈልጠ። ምስቲ ካብኡ ዝብርትዕ ክፈርድ ኣይኽእልን። ንኸንቱ ዘብዝሕ ብዙሕ ነገር ኣሎ እሞ እዚ ንሰብ እንታይ ይጠቕሞ? ኣብዚ ሓጺር ከንቱ ከም ጽላሎት ዝሓልፍ ህይወት ወዲ ሰብ እቲ ዝሓሸ ነገር እንታይ ከም ዝኾነ ዝፈልጥ መን እዩ? ወይ ከዓ ንሰብ ብድሕሪኡ ኣብ ትሕቲ ፀሓይ እንታይ ከም ዝኸውን መን ክነግሮ ይኽእል? መጽሓፈ መክብብ ምዕራፍ 7 ጽቡቕ ስም ካብ ኽቡር ሽቱ ይበልጽ፣ ካብ መዓልቲ ልደት እውን መዓልቲ ሞት ይበልጽ። ናብ ድግስ ካብ ምኻድ ናብ ቤት ሓዘን ምኻድ ይሓይሽ። ንሱ ናይ ኩሉ ሰብ ፍጻሜ እዩ እሞ ኩሉ ብህይወት ዘሎ ብልቡ ይግንዘቦ እዩ። ገጽ እንተሓዘነ ልቢ ይበርህ እዩ እሞ ካብ ሰሓቕስ
ሓዘን ይሓይሽ። ልቢ ጠቢባን ኣብ ቤት ሓዘን፣ ልቢ ሰነፋት ግና ኣብ ቤት ሓጎስ እዩ። ሰብ ጸርፊ ዓያሹ ካብ ዝሰምዕ ተግሳጽ ለባማት ምስማዕ ኣይሓሸው። ሰሓቕ ዓሻ ከምቲ ኣብ ትሕቲ ቁራዕ ብሓዊ ዝቃጸል ዕሾኽ እዩ። እዙይ እውን ከንቱ እዩ። ግፍዒ ንጥበበኛ የዕብዶ፣ ግቦ እውን ንልቡ የጥፍኦ። ናይ ነገር መወዳእታ ካብ መጀመርትኡ ይበልጽ። ካብ ዕቡይ መንፈስ ዓቃል መንፈስ ይሓይሽ። ቁጥዐ ኣብ ሕቑፊ ዓያሹ እዩ ዝነብር እሞ ብነፍስኻ ንቁጥዐ ሽኩል ኣይትኹን። ካብዚ ዘመን እዙ እቲ ዝሓለፈ ዘመን ንምንታይ ሓሸ ኢልካ ኣይትናገር። ነዚ ነገር እዙ ብጥበብ ኣይኮንካን እትጥይቕ ዘለኻ እሞ። ጥበብ ምስ ርስቲ ጽብቕቲ እያ፣ ረብሓኣ ድማ ፀሓይ ንዝሪኡ ኹሎም ይጠቅም እዩ። ጽላል ጥበብ ከም ጽላል ገንዘብ እዩ። ግናኸ ጥበብ እትበልጽ ዘጥረያ ሕይወት ምእንቲ ክትህብ እዩ። ንግብሪ እግዚኣብሔር ኣስተውዕል፣ ነቲ ንሱ ዘግቦጦ መን ከቕንዖ ይኽእል? ብመዓልቲ ሓጎስ ደስ ይበልካ፣ ብመዓልቲ መከራ ድማ ኣስተውዕል። ሰብ ብድሕሪኡ መርሚሩ ምእንቲ ከይረክብ እግዚኣብሔር ነዚይን ነቲይን ከምኡ ገበሮ። ጻድቕ ብጽድቁ እንትጠፍእ ሓጥእ ድማ ብኽፍኣቱ ነዊሕ ዘመን እንትነብር እዚ ኩሉ ከንቱ ብዝኾነ ዘመነ ይረኣኹ። እምብዛ ጻድቕ ኣይትኹን፣ ንርእስኻ እውን እምብዛ ጥበበኛ ኣይትግበር። ስለምንታይ ንርእስኻ እተጥፍእ? እምብዛ ክፉእ ኣይትኹን፣ ህልኸኛ እውን ኣይትኹን። ንምንታይ ጊዜኻ እንተይበጽሐ እትመውት? ንእግዚኣብሔር ኣምላኽ ዝፈርሕ ካብዚ ኩሉ ይወፅእ እዩ እሞ ነዚ እንተሒዝካ ካብዚ እውን ኢድኻ እንተዘየርሒቕኻ ሰናይ እዩ። ኣብ ከተማ ካብ ዘለዉ 10 ገዛእቲ ጥበብ ንጥበበኛ ዝበለጸ ተበርትዖ። ሰናይ እናገበረ ብዘይ ኃጢአት ዝነብር ጻድቕ ሰብ ኣብ ምድሪ ኣይርከብን። ንስኻ ብዙሕ ጊዜ ንኻልኦት ከም ዝረገምካ ልብኻ ይፈልጥ እዩ እሞ ባርያኻ ከረግመካ እንተሎ ምእንቲ ከይትሰምዕ ንኹሉ ዝዛረብዎ ቃል ብልብኻ ኣይተቕልበሉ። ነዚ ሁሉ ብጥበብ መርመርክዎ። ኣነ ጥበበኛ ክኸውን እየ በልኩ፣ ጥበብ ግና ካባይ ረሓቐት። ንሳ እታ ርሕቕትን የመና ዓማቖን እያ። መን ከመርሚሩ ክበጽሓ ይኽእል? ኣነ ግና ንጥበብን ናይ ኩሉ ነገር መወዳእታን መርሚረ ክፈልጥ፣ ኃጢአት ዕሽነት፣ ዕሽነት እውን ዕብዳን ከመይ ከም ዝኾነ ክርዳእ ልበይ ኣቕለብኹ። ካብ ሞት ዝመርር ነገር እውን ረኸብኹ። እዚኣ መርበብ እትመስል ልባ ኸዓ መፈንጠር ኣእዳዋ ድማ መቑሕ ዝኾነት ሰበይቲ እያ። ኣብ ቅድሚ እግዚኣብሔር ሰናይ ዝኾነ ሰብ ካብኣ የምልጥ፣ ሓጥእ ግና ብኣኣ ይትሓዝ። እቲ ሰባኺ ከምዚ ይብል፣ ናብ መወዳእታ ክበጽሕ በብሓደ መርመርኩ፣ እነሆ እዚ ረኸብኩ። ነፍሰይ ግና ዘይረኸበቶ ኣሎ። ካብ 1000 ሰብ ሓደ ቕኑዕ ሰብኣይ ረኸብኩ፣ ካብ ኩሎም ግና ሓንቲ ሰበይቲ ኣይረኸብኩን። እግዚኣብሔር ንሰባት ቅኑዕ ገይሩ ከም ዝፈጠረ ነዚ ጥራሕ ረኸብኩ፣ ንሳቶም ግና ብዙሕ ብልሓት ደለዩ። መጽሓፈ መክብብ ምዕራፍ 8 ከም ጥበበኛ ዝኾነ ሰብ መን እዩ? ምትርጓም ነገራት ዝፈልጥከ መን እዩ? ጥበብ ንሰብ ገጹ ተብርሆ፣ ንድፍረት ገጹ ኸዓ ትልውጦ። ኣነ ብእግዚኣብሔር ስለ ዝመሓልካ ንትእዛዝካ ሓልዎ እብለካ ኣለኹ። ንጉስ ዝደለዮ እዩ ዝገብር እሞ ካብ ቅድሚ ንጉስ ንምርሓቕ ኣይትህጸጽ፣ ኣብ ክፉእ ነገር እውን ኣይትጽናዕ። ንጉስ ብስልጣን ይእዝዝ እዩ እሞ ንምንታይ እዚ ትገብር ዝብሎኸ መን እዩ? ትእዛዝ ዝሕሉ ክፉእ ነገር ኣይበጽሖን። ልቢ ጥበበኛ ኸዓ ንግዜን ኣካይዳን ይፈልጦ እዩ። ናይ ሰብ መከርኡ ብኡኡ ኸቢድ ስለ ዝኾነ ንኹሉ ነገርን ግዜን ኣካይዳ ኣለዎ። ነቲ ዝኸውን ኣይፈልጦን እዩ። ከመይ ከም ዝኸውን ከ ዝነግሮ መን እዩ? መንፈስ ንምትራፍ ኣብ ልዕሊ መንፈስ ስልጣን ዘለዎ ሰብ የለን። ኣብ ልዕሊ መዓልቲ ሞቱ እውን ስልጣን የብሉን። ኣብ ግዜ ውግእ ከዓ ምስንባት የለን። ክፍኣት ድማ ነቲ ሰራሒኡ ኣየድሕኑን።
እዚ ኩሉ ረአኹ ናብቲ ኣብ ትሕቲ ፀሓይ ዝግበር ግብሪ ኸዓ ልበይ ኣቕንዓኹ ሰብ ንሰብ ክጐድእ ገዛኢ ዝኾነሉ ግዜ ኣሎ ከምኡውን ሓጥኣን ከም ዝተቐበሩ ናብ ዕረፍቲ ከም ዝኣተዉ ረአኹ ቅኑዓት ግና ካብታ ቅድስቲ ቦታ ወፁ ኣብታ ከተማ ኸዓ ተረስዑ እዚ እውን ከንቱ እዩ ክፉእ ግብሪ ብቕልጡፍ ኣይፍረድን እዩ እሞ ስለዚ ልቢ ደቂ ሰብ ክፉእ ንምግባር ዝተረረ እዩ ሓጥእ 100 ግዜ እኳኽፍኣት እንተገበረ መዋዕሉ እውን እንተነውሐ ኣነስ ነቶም ንኣምላኽ ዝፈርሑ ኣብ ቅድሚኡ ብፍርሓት ዝነብሩ ሰናይ ከም ዝኾነሎም ብርግጽ እፈልጥ እየ ሓጥእ ግና ንኣምላኽ ኣይፈርሕን እዩ እሞ ሰናይ ኣይኾነሉን ንመዓልትታት እውን ከም ጽላሎት ገይሩ ኣየንውሐንን እዩ ኣብ ምድሪ ዝግበር ከንቱ ነገር ኣሎ ንግብሪ ጻድቃን ዝግባእ ስራሕ ዝበጽሖም ሓጥኣን ኣለዉ ንግብሪ ሓጥኣን ዝግባእ ስራሕ ዝበጽሖም ጻድቃን ኣለዉ እዚ እውን ከንቱ እዩ በልኩ ንሰብስ ካብ ምብላዕን ምስታይን ምሕጓስን ዝበለጸ የብሉን እዩ እሞ ኣነ ንታሕጓስ ኣመስገንኩ ስለዚ በተን እግዚኣብሔር ኣብ ትሕቲ ፀሓይ ዝሃቦ መዓልትታት ሕይወቱ እናፀዓረ ክሕጎስ ይግብኦ ንጥበብ ክፈልጣ ኣብ ምድሪ ዝግበር ጻዕሪ እውን ክርኢ ንልበይ ምስ ኣቕናዕኹ ለይትን መዓልትን ንዓይንቶም ሰለምታ ዘይረኸቡ ሰባት ከም ዘለዉ ኣስተባሃልኩ ሰብ ክምርምሮ ኢሉ እንተፀዓረ ኣይረኽቦን እዩ እሞ ሰብ ነቲ ኣብ ትሕቲ ፀሓይ ዝግበር ግብሪ ክፈልጦ ከም ዘይኽእል ነዚ ግብሪ እግዚኣብሔር እዚ ረአኹ ጥበበኛ እውን ዝፈልጦ እንተመሰሎ ክረኽቦ ኣይኽእልን እዩ መጽሓፈ መክብብ ምዕራፍ 9 ብዛዕባ እዚ ኣጸቢቐ ሓሰብኩ ጻድቃንን ጥበበኛታትን ኩሉ ዝሰርሕዎን ኣብ ኢድ እግዚኣብሔር ከም ዝኾነ ነዚ ኩሉ ክምርምር ብልበይ ሓሰብኩ ፍቕሪ ወይ ጽልኢ ይኹን ሰብ ኣይፍለጥን ኩሉ ኣብ ቅድሚኣቶም እዩ ንጻድቕን ንሓጥእን ንሕያዋይን ንኽፉእን ንንጹህን ንርኹስን ነቲ ዝስውእን ዘይስውእን ንኹሎም ብጽሒቶም ሓደ እዩ ከምቲ ንሕያዋይ ከምኡ ንሓጥእ ከምቲ ንዝምሕል ከምኡውን ማሕላ ንዝፈርሕ ሓንቲ እያ ብጽሒቶም ኣብ ትሕቲ ፀሓይ ዘሎ ክፉእ ነገር ናይ ኹላቶም ብጽሒቶም ሓደ ምዃኑ እዩ እምበኣር ልቢ ደቂ ሰብ ክፍኣት መሊኡ እዩ ብሕይወቶም እንተለዉ ድማ ዕብዳን ኣብ ልቦም ኣሎ ድሕሪዚ እውን ናብ ሙታን ይወርዱ ካብ ሞት ኣንበሳስ ህያው ከልቢ ይሓይሽ እዩ ስለዚ እቲ ምስ ኩሎም ህያዋን ብሓባር ዘሎ ተስፋ ኣለዎ ህያዋን ከም ዝሞቱ ይፈልጡ እዮም ምዉታት ግና ሓደ እኳ ኣይፈልጡን መዘከርትኦም ተረሲዑ እዩ ድሕሪዚ ከቶ ረብሓ የብሎምን ፍቕሮምን ጽልኦምን ቅንኣቶምን ሓቢሩ ጠፊኡ እዩ ካብቲ ኣብ ትሕቲ ፀሓይ ዝግበር ኩሉ ኸዓ ንዘለኣለም ግደ የብሎምን ኣምላኽ ግብርኻ ተቐቢልዎ ስለ ዝኾነ ኪድ እንጀራኻ ደስ ኢልካ ብላዕ ወይንኻ እውን ብሕጉስ ልቢ ስተ ኩሉ ሻዕ ጻዕዳ ተኸደን ርእስኻ ድማ ዘይቲ ተቐባእ ብህይወትን በቲ ኣብ ትሕቲ ፀሓይን እትጽዕረሉ ጻዕርን ግደኻ እዩ እሞ ብኹለን በተን ከንቱ ዝኾና መዓልትታትካ በተን ንሱ ኣብ ትሕቲ ፀሓይ ዝሃበትካ ኩለን መዓልትታት ናይ ከንቱ ሕይወትካ ምስታ እተፍቅራ ሰበይትኻ ብሓጎስ ንበር ኣብቲ እትኸዶ መቃብር ስራሕን ትልምን ፍልጠትን ጥበብን የለን እሞ ነቲ እትገብሮ ኩሉ ብዘለካ ሓይሊ ፈጽሞ ኣነ እውን ተመሊሰ ኣብ ትሕቲ ፀሓይ ጉያ ንፈጣናት ውግእ ንጀጋኑ እንጀራ ንጥበበኛታት ሃብቲ ንመስተውዓልቲ ሞገስ ንፈላጣት ከም ዘይኾነ ረአኹ ግዜን ዕድልን ግና ንኹሎም የራኽቦም ሰብ ነታ ግዚኡ ኣይፈልጣን እዩ እሞ ከምቶም ብኽፉእ መርበብ ዝተገፈፉ ዓሳታት ከምተን ብመፈንጥር ዝተተሓዛ ኣዕዋፍ ከምኡ ኸዓ ደቂ ሰብ ኣብ ክፉእ ግዜ ድንገት እንትወርዶም እዮም ብመፈንጥር ዝተሓዙ ኣብ ትሕቲ ፀሓይ ድማ ነዚ ጥበብ እዚ ረአኹ ንሳ ኸዓ ንዓይ ዓባይ ኮይና ተረኣየትኒ ውሕድ ዝህዝባ ንእሽተይ ከተማ ነበረት ሓያል ንጉስ መጺኡ ድማ ኸበባ ኣብ ዙርያኣ እውን ዕርድታት ሰርሐ ኣብኣ ኸዓ ጥበበኛ ዝኾነ ድኻ ሰብኣይ ተረኸበ
ንሱውን ነታ ከተማ ብጥበቡ ኣድሓና ግና ነዚ ደኻ ሰብኣይዚ ሓደ ሰብ እኳ ኣይዘከሮን። ሽዑ ኣነ ካብ ሓይልስ ጥበብ ትበልጽ ጥበብ ደኻ ግና ንዕቕቲ እያ ቃል እውን ኣይስማዐን በልኩ። ኣብ ማእኸል ዓያሹ ብዓውታ ካብ ዝንገር ዘረባ ገዛኢስ ብህድኣት ዝንገር ቃል ጥበበኛታት ብዝበለጸ ይስማዕ። ካብ ኣጽዋር ውግእ ጥበብ ትበልጽ ሓደ ኃጢአተኛ ግና ብዙሕ ሰናይ ነገራት የጥፍእ። መጽሓፈ መክብብ ምዕራፍ 10 ዝሞቱ ጽንጽያታት ነቲ ብጥዑም ጨና ተቀሚሙ ዝተሰርሐ ሽቱ ከም ዘጭንውዎ ንእሽተይ ዕሽነት እውን ንጥበብን ክብርን ተበላሽዎ። ልቢ ጥበበኛ ኣብ የማኑ ልቢ ዓሻ ግና ኣብ ጸጋሙ እዩ። ዓሻ ብመንገዲ ክመላለስ እንተሎ ምስተውዓል ይጐድሎ፣ ኩሉ ዝሓስቦ እውን ዕሽነት እዩ። ትዕግስቲ ንዓብዪ በደል ተህድኦ እያ እሞ ገዛኢ እንተ ተቖጥዐካ ስፍራኻ ኣይትሕደግ። ኣብ ትሕቲ ፀሓይ ዝረኣኽዎ ኽፍኣት ኣሎ፣ ንሱ ኸዓ ብገዛእቲ ዝፍጸም ጌጋ እዩ። ዓያሹ ማዕርግ ኣብ ዘለዎ ስፍራ ተቐሚጦም ሃብታማት ግና ኣብ ትሑት ቦታ ተቐመጡ። ባሮት በፍራስ መሳፍንቲ ኸዓ ኸም ባሮት ብእግሪ ኸኸዱ እንተለዉ ረኣኹ። ጉድጓድ ዝኹዕት ናብኣ ይወድቕ፣ መካበብያ ዘፍርስ ድማ ተመን ይነድፎ። ኣእማን ዝፈናቕል ብእኡ ይሓምም፣ ዕንፀይቲ ዝፍልጽ እውን ብእኡ ይጉዳእ። ሓጺን እንተ ጐተመ እሞ ንብልሑ ኸዓ እንተ ዘይስሒልኻዮ ብዙሕ ሓይሊ የድሊ። ጥበብ ግና ስራሕኻ የስልጠልካ። ተመን እንተይተዓዘመ እንተሎ እንተ ነደፈ ዓዛሚ ጥቕሚ የብሉን። ጥበበኛ ሰብ ዝዛረቦ ሞገስ የውህቦ፣ ንዓሻ ግና ኸንፈሩ ይውሕጦ። መጀመርያ ነገሩ ዕሽነት እዩ፣ መወዳእታ ዘረብኡ ኸዓ ሕሱም ዕብደት እዩ። ዓሻ ዘረባ የብዝሕ፣ ሰብ ከዓ ነቲ ዝኸውን ኣይፈልጦን። ነቲ ብድሕሪኡ ዝኸውን ድማ መን ይነግሮ? ንሰነፍ ስራሑ የድክሞ፣ ናብ ከተማ ምውፃእ ኣይፈልጥን እዩ እሞ። ንጉስኪ ቈልዓ ዝኾነ መሳፍንትኺ ድማ ኣንጊሆም ዝበልዑ ሃገር ወይለኺ። ንጉስኪ ወዲ ኽቡራት ዝኾነ መሳፍንትኺ ድማ ንምስካር ዘይኮነስ ሓይሊ ክረኽቡ ብግቡእ ጊዜ ዝበልዑ ሃገር ብርኽቲ ኢኺ። ብሰንኪ ትህኪት ናሕሲ ይነሃል፣ ብሰንኪ ሁክያት ኣዳው ከዓ ቤት የንጠብጥብ። ድግስ ንስሓቕ ወይኒ ኸዓ ንህይወት ደስ የብል፣ ግና ኹሉ ብገንዘብ እዩ ዝዕደግ። ንንጉስ ብሓሳብ እኳ ኣይትሕመዮ፣ ንሃብታሙ እውን ኣብ መደቀሲኻ ኮይንኻ ኣይትጽረፎ። ዒፍ ሰማይ ነቲ ቃልኻ ክተብጽሖ እያ፣ በራሪ ዒፍ እውን ነገርካ ክተውሬልካ እያ። መጽሓፈ መክብብ ምዕራፍ 11 እንጀራኻ ኣብ ልዕሊ ማይ ደርቢ፣ ድሕሪ ብዙሕ መዓልትታት ክትረኽቦ ኢኻ እሞ። ኣብ ልዕሊ ምድሪ ዝመጽእ መከራ ኣይትፈልጥን ኢኻ እሞ ንገንዘብካ ኣብ 7 ወይ ኣብ 8 ቦታ መቓቒልኻ ኣቐምጥ። ደመና ዝናብ እንተመልአ ናብ ምድሪ የፍስሶ፣ ኦም ናብ ደቡብ ወይ ናብ ሰሜን ኣቢሉ እንተወደቐ ኣብቲ ዝወደቐሉ ቦታ ይነብር። ንፋስ ዝጽበ ሰብ ኣይዘርእን፣ ንደመና ዝምልከት እውን ኣይዓጽድን። ከምቲ መንገዲ ንፋስ ዘይፍለጥ፣ ከምቲ ኣዕጽምቲ ኣብ ከርሲ ጥንስቲ ከመይ ከም ዝውጠን ዘይፍለጥ፣ ከምኡ እውን ንግብሪ እቲ ኹሉ ዝገበረ እግዚኣብሔር ኣይትፈልጦን ኢኻ። ኣየኒኡ ከም ዝበቁል ሓዲኡ ወይ ክልቲኡ እንተጸበቀ ኣይትፈልጥን ኢኻ እሞ ዘርእኻ ንግሆ ዝራእ፣ ምሸት እውን ኢድኻ ኣይትኸልኽል። ብርሃን ቅዑም እዩ፣ ኣዒንቲ ንፀሓይ ክጥምትኣ እንተለዋ ኸዓ ደስ ይብለን። ሰብ ብዙሕ ዓመታት ብህይወት እንተነበረ ብኹላተን ይተሓጐስ። ይኹን እምበር ዘመን ጸልማት ከም ዝበዝሕ ይዘክር፣ ኩሉ እቲ ዝመጽእ ነገር ከንቱ እዩ። ኣታ ጐበዝ፣ ኣብ ጊዜ ግቡዝናኻ ደስ ይበልካ፣ በዘን መዋዕል ግቡዝናኻ
ልብኻ ይትሐጎስ እትደልዮ ግበር ልብኻ ብዝብህጎ መንገድን ዓይንትኻ ብዝጥምትኦን ተመላለስ ግና እግዚአብሔር ብዛዕባ ኩሉ እዚ ናብ ፍርዲ ከም ዘቕርበካ ፍለጥ ንእስነትን ጉብዝናን ቀልጢፉ ይሓልፍ እዩ እሞ ጓሂ ካብ ልብኻ ሕሰም ካብ ሰብነትኻ ኣርሕቕ መጽሓፈ መክብብ ምዕራፍ 12 ክፉኣት መዓልቲታት እንተይ መጻ ደስ ኣየብሉን እትብለሉ ዓመታት ከዓ እንተይ ቀረበ ብመዋእል ጉብዝናኻ ንፈጣሪኻ ዘክሮ ብርሃንን ፀሓይን ወርሕን ከዋክብትን እንተይ ጸልመቱ ደመናታት እውን ድሕሪ ዝናብ እንተይ ተመለሱ በታ ሓለውቲ ቤት ዝንቅጥቀጡላ ብርቱዓት ሰባት ዝጐብጥላ ውሕዳት ኮይኖም እዮም እሞ ጠሓንቲ ስራሕ ዝፈትሑላ ጠማቶውን ኣብ መሳኹቲ ዝጽልሙትላ ናብ ኣደባባይ ዘእቱ በርታት ከዓ ዝዕጸወሉ መዓልቲ ድምፂ መጥሓን ምስ ላሸወ ድምፂ ኣዕዋፍ ሰሚዑ እንትለዓል ድምፂ ደረፍቲ ኣዋልድ እንትልሕትት ሽዑ ንበረኽቲ ይፈርሑ ኣብ መንገዲ እውን ድንጋጸ እንትኸውን እንተሎ ለውዚ እንትዕንብብ ኣንበጣ እውን ከም ጾር እንትኸብድ ድሌት ኩሉ እንትጠፍእ ሰብ ናብ ናይ ዘለዓለም መንበሪኡ እንትኸይድ መልቀስቲ እውን ኣብ ኣደባባይ እንትዞሩ ሓብሊ ብሩር እንተይ ተበትከ ፍዮ ወርቂ እንተይ ተሰበረ ዕትሮ ኣብ ዓይኒ ማይ እንተይ ተሰበረ መንኰራኹር ኣብ ዒላ እንተይ ተሰባበረ ሓመድ ድማ ናብቲ ዝነበሮ ምድሪ እንተይ ተመለሰ መንፈሱ እውን ናብቲ ወሃቢኡ እግዚኣብሔር እንተይ ተመለሰ ብመዓልቲታት ጉብዝናኻ ንፈጣሪኻ ዘክሮ እቲ ሰባኺ ናይ ከንቱ ኸንቱ ኩሉ ኸንቱ እዩ ይብል ምስ ናይዙይ ግና እቲ ሰባኺ ጥበበኛ ስለ ዝነበረ ነቲ ህዝቢ ፍልጠት መሃረ ኣስተንተነ መርመረ ደላለየ ብዙሕ ምስላታት ከዓ ሰርዐ እቲ ሰባኺ ዘሐጉስ ቃላት ክረክብ ደለየ እቲ ዝጸሓፎ ከዓ ቅኑዕን ቃል ሓቅን እዩ ቃላት ጠቢባን ከም መውጊኢ ብዕራይ እዩ ንሱ ከዓ ብእኩባት መምህራን ኣጸቢቑ ዝተሸንከረ ሽንካራት እዩ ብሓደ ጓሳ ከዓ ዝተውሃበ እዩ ብዝተረፈ ወደይ ንተግሳጽ ስማዕ መጻሕፍቲ ምጽሓፍ መወዳእታ የብሉን ብዙሕ ምምርማር ድማ ንሰውነት የድክም እዩ እሞ መወዳእታ ኩሉ እቲ ነገር ስማዕ እዚ ናይ ሰብ ኹለንተንኡ እዩ እሞ ንእግዚአብሔር ፍራሕ ንትእዛዛቱ እውን ሓሉ እግዚአብሔር ንኹሉ ተግባራት ንኹሉ ስውር ዝኾነ ሰናይ ኮነ ኽፉእ ናብ ፍርዲ ከምጽኦ እዩ